ዮሃንስ፣ ምስ ክለብ ሜሎቲ ንኣስታት 9 ዓመታት ተጻዊትካ። ኣብ ሃገራዊት ጋንታ ተጸንቢርካ ዶ ትፈልጥ ወይ ተመሪጽካ ዶ ትፈልጥ ኣብቲ ግዜ እቲ? ሓደ ግዜ ተመሪጸ ነይረ ሰሌክሽን ኤርትራ፣ ተቐኒሰ ማለት እዩ። ምክንያቱ ኣብ ኤርትራ ዝፈልዩ ነበሩ ተጻወቲ ሓያላት ተጻወቲ እዮም ነይሮም። ነቲ ቦታ እቲ ስዒርካ ወፂእኻ ሰሌክሽን ናይ ኤርትራ ክትምረጽ ከቢድ እዩ። ምሳሌ እንድሕር ኬድና ርኢኻ ኣለኻ፣ ሰለስተ እንድሕር ኬድካ ሻገይ ነይሩ፣ ክልተ እንድሕር ኬድካ ኣለም ትሪባ፣ ምስግና፣ የማነ ካሕሳይ፣ ገሬ፣ ጋሻው ናይ ዋልያ። ሕጂ ነዚኦም ሓሊፍካ ኣብ ቦታኦም ክትኣቱ ከቢድ እዩ። ስለዚ ኣይተመረጽኩን፣ ተመሪጸ ድሕሪ ልምምድ ተቐኒሰ ማለት እዩ። መዓስ ዓመተ ምህረት እዩ ዝኸውን ዘሎ? ኣብ 84፣ 85። 84፣ 85። ዳርጋ መብዛሕትኡ ተኸታታሊ ስፖርት ህዝቢ ኤርትራ ንጋንታ ሜሎቲ ከም መጋቢት ሃገራዊት ጋንታ እያ ትጽዋዕ። ከምኡ እውን ንስኻ ከምቲ ሃብታም ተመክሮ ዘለካ ኣብ ምምሕዳር ሸነኽ እውን ከምኡ ኣለካ ሃብታም ተመክሮ። ንኣብነት ንጋንታ ሜሎቲ ንኣስታት 9 ዓመት ተጻዊትካ፣ ከምኡ እውን ብምምሕዳር ሸነኽ ከኣ ካብ 1991 ዓመተ ምህረት ስጋብ 1997 ንጋንታ ብዋና ጸሓፊ ኮንካ መሪሕኻ። ስለዚ ንሃገራዊት ጋንታ ኤርትራ ካብቶም መገብቲ ትበሃል ጋንታ ቀዳመይቲ ትጥቀስ ጋንታ ሜሎቲ እያ። ግን ኣብ ዓወት ኣይንሪኣን፣ ኣብ ሻምፒዮን ኣይንሪኣን። ኣብ እዚ ኖክኣውት ዝግበር ዝነበረ ናይ ኣውዲካ ምሕላፍ ከኣ ብዋንጫ ኣይንሪኣን። እንታይ እዩ እቲ ሚስጥር? እንታይ እዩ? ካበይ እዩ? እዚ ሲ ዳርጋ ንኩሉ ሰብ በቃ ሚስጥር እዩ ኮይኑ። ዳርጋ መብዛሕትኡ ሰብ ከማን ዋላ ካብ ወጻኢ በሎ ብዙሕ ሰብ እዩ ዝሓተኒ እዛ ሕቶ እዚኣ። ስለዚ እዚኣ ብዝበለጸ ከተስፍሓለይ ስለ ዝደለኹ እየ ኣንዋሕ ኣቢለ ዝሓተካ ዘለኹ። ሜሎቲ ኣብ ክልተ ንምቀላ። ኣብ ክልተ ቀዳሞት ንሕና ዝነበርናሉ ሜሎትን ዳሕራይ ዝነበረት ሜሎትን። ሕጂ ነዚ ከብርሃልካ እየ። ንሕና ዝነበርናሉ ሜሎቲ እቶም ዝበዝሑ ሰሌክሽን ኤርትራ ወይ ንናሽናል ቲም ናይ ኢትዮጵያ ዝምረጹ ነበሩ ካብ ጋንታ ቀይሕ ባሕርን ጋንታ ቺፖሊንን እዮም። ስለዚ እዞም ተጻወቲ እዚኦም እንዳዓበዩ እንዳኸዱ ከለዉ፣ ንሕና እውን ንሱ እንዳዓበና እንዳኸድና ከለና፣ ሜሎቲ ከም ዝበልኩኻ ኣስመላሽ ኣምጺእና። ኣስመላሽ ንመን ኣምጺኣቶ? ንዋሪ። ንሓው፣ ንኤፍሬም። ኤፍሬም ማለት፣ እዋ። እጂ ዋሪ ትብል ሳጓ ድወጸት ኣብ ሜሎቲ እያ። ከመይ ወጺኣ ተልካኒ ዕላል ክኾነና መታን። ጽቡቕ። ትሬን ጌርና፣ ሻወር ጌርና ምስ መጻና፣ ዋሪ ርኢኻ ኣለኻ፣ ጽልሙ ፍሉይ እዩ። ብጣዕሚ። እዋ። ሕጂ ንሕና ካብ ማልያ ዝነበረ ሚለ ዝበሃል ርኢ ምስ ኣበላኒ ኤፍሬም፣ እንታይ እያ እታ እዚኣ ዋሪ ኢልዋ፣ በዚኣ እታ ዋሪ መጺኣ ማለት እዩ። ዋሪ ምስ መጸት ፓቸ ካብ ዳህላክ ኣምጺእናዮ ማለት እዩ። ፓቸ ዳህላክ እያ። ሚካኤል ሃብተ። ሚካኤል ሃብተ ፓቸ ዳህላክ እያ ነይራ። ወልደሚካኤል ፍራይ እውን ወለል ማለት እዩ። ወለል ካብ ዳህላክ እዩ መጺኡ። ስለዚ ኣብዚ ኩነታት እዚ ከሎ፣ እቲ ዕድላት ናይ ምምራጽ፣ ንምሳሌ ካብ ሜሎቲ ዝምረጹ ነበሩ ካራተን ዮሴፍ ተኽለን እዮም። ሰሌክሽን ኤርትራ ማለት እዚ እዩ። ቅድሚ ናጽነት ዝነበረ ቅድሚ ግዜ። ናጽነት ዝነበረ ግዜ እዩ። ብትኽክል። ኦኬ። ቅድሚ ናጽነት ጥራይ ዘይኮነ ኣብቲ መጨረሻ እውን፣ መጨረሻ 89፣ 90 ቅድሚኡ ዝነበረ ግዜ እዩ ዝነግረካ ዘሎ። ኣብ 89፣ 90 ግን ሜሎቲ እናደልደለት መጽያ። ሻምበል መጽዩ ካብ ኣዱሊስ፣ ደርባዕተ መጽዩ፣ ጫዒ መጽዩ። እዚኦም ንዓና ተኩኡና ሰባት እዮም ማለት እዩ። ቦታ እዩ ዝተካእኒ ሕጂ መን እዩ? ወዲ ሻምበል እዩ ማለት እዩ። ወዲ ሻምበል ተኪኡ። ወዲ ሻምበል ተኪኡና ማለት እዩ። እዚ ድሕሪ ናጽነት እዩ ዝኸውን ዘሎ። ኣብቲ ኖ፣ ኖ፣ 89፣ 90 ኣብኡ እዮም መጺኦም እዞም ሰባት እዚኣቶም፣ ተረዲእካ? እዞም ተጻወቲ እዚኦም በዓል ጫዒ ሽዑ እዮም መጺኦም። ካብ ኣዱሊስ መጺኦም ማለት እዩ። ብሬታ። ብሬታ ሳልሳይ ቦርቴረ ነይሩ። ወለል ካብ ገዛውቲ ሒዝዎ መጺኡ። ረዲካኒ? ክእለት እውን ብዙሕ ኣይነበረን ብሬታ። ብሬታ ቦርቴራ ክኸውን ዝገበረቶ ኢሳቕ። ኢሳቕ ትሬን ክገብር ከሎ፣ እዚ ናይ ወታደራት ጫማ ነዊሕ ቡት ርኢኻ ኣላ። እሱ ገይሩ እዩ ትሬን ዝገብር ነይሩ። ምክንያቱ ዳሕራይ ኣብቲ ናይ ጫማ ናይ ላፕላታ ገይሩ ክጻወት ከሎ ንምውርዋር ይጥዕሞ ነይሩ። ሳምሶን ኣዝዩ ስለ ዝፈኽሰሉ፣ ስለ ዝፈኽሰሉ ዝያዳ ይውርወር ነይሩ። ካልእ ፍሉይ ክእለት ዝነበሮ ኸኣ ኢሳቅ ካና ናይ ምዝላል ናይ ምዝላል ክእለት። ክነሱ ግን ኣዝዩ እስኻ ሕጂ ንኢሳቅ ቁጽሪ 5 ኮንካ ኣብቲ ሜዛ ፖርታ ኮንካ ትሪኦ ከለኻ ንኢሳቅ ትፈርሆ ኢኻ። እዚ ድዩ ቦርቴረና ኢኻ ትብል። ምስቲ ቁመቱ። ምስቲ ቁመቱ። ግን ማዕረ ኢሳቅ ዝዘልል ቦርቴራ ኣይነበረን። ተምሳል ናይ ዳዊት ነጋሽ ናይ ኤልፓ ነይሩ ማለት እዩ። ኣብ ኤርትራ ታሪኽ ዘለዎም ከምዚኦም ፖርቴሮታት ሰለስተ እዮም። ጆኬር ናይ ሓማሴን ነይሩ፣ ዋላ ብክእለት ዋላ ብኣክሽን ዳዊት ተኪእዎ። ዳዊት ነጋሽ ኤልፓ ተኪእዎ። ንዳዊት ከዓ ይስሐቅ ተኪኣቶ ማለት እዩ። ዳሕራይ እውን ሳምሶን ፍስሃየ መፅያ ማለት እዩ። ነብሲ ይምሓሮ። ሳምሶን ፍስሃየ። ሕጂ እዚ ምስ ኮነ ኣብቲ ግዜ እቲ ሜሎቲ ሰለስተ ሓያላት ፖርቴሮ ነይሮም። ሳምሶን ካብ ይስሐቅ ኣይትንእስን እያ ነይራ። ብሬታውን ነይሩ። በዚ ሕጂ እታ ጋንታ እንዳተተክአት እንዳተተክአት ምስ ከደት ኣብቲ ዝመጽእ ድሕሪኡ ዝነበረ ናሽናል ቲም ክትከውን ከላ ግን ትሽዓተ ቀወምቲ ተሰለፍቲ ናይ ጋንታ ሜሎቲ ነይራ። ቴድሮስ ዓለምጾ መጽያ። በዓል ሃብቶም ሓጎስ መጽያ። እወ። ሙሴ ካንኩ መጽዩ። እዚኦም ዝኣመሰሉ ተጻወቲ ምስ መጹ ዮናታን ወዲ ሳሙኤል ነይራ ምሳና። ሜሎቲ ቅድሚ ፖሊስ ምኻዱ። ቅድሚ ፖሊስ ምኻዱ ምሳና ሜሎቲ ነይሩ። ኣብዚ ግዜ እቲ ግን ትሽዓተ ቀወምቲ ተሰለፍቲ ካብ ፖርቴሮ ጀሚርካ ማለት እዩ። ንባዕሉ ተኸላኸልቲ እውን ወዲ ኣርባዕተን ወዲ ሻምበልን እዮም ኣርባዕተን ሓሙሽተን ሰሌክሽን ዝፃወት ነይሮም። ጫይ እውን ሰለስተ ዝፃወት ነይሩ ማለት እዩ። ከምዚ ኢሉ ጋንታ ትሽዓተ ተፃወት ተምረፅ ነይሩ። ኣባና ግዜ ግን ካራተን ዮሴፍ ተኽለን ዝያዳ ትምረፁ ነይሩ። ሕጂ ኣነ ኣብዚ ብ1991 ድሕሪ ናጽነት ናይ መጀመርታ ጸወታ ሃገራዊት ጋንታ ኤርትራ ንኤርትራ ወኪላ ኣብ ናይ ናጽነት ናይ ሱዳን ዝተኻየደ ጸወታ ንበዓል ጫድ፣ ንበዓል ዒራቕ፣ ንበዓል ዝሰዓረትሉ ንሱዳን ዝተሳዒራስ ዋንጫ ንመጀመርታ ግዜ ድሕሪ ናጽነት ካብኦም ኣዝዩ ዘሕብነካ ዳርጋ መብዛሕቶም ናይ ሜሎቲ እዩ። ሕጂ ብድሕሪኡ እታ ሚስጥር ዝብለካ ዘለኹ ጽቡቅ ጌርካ ስፍሓለይ ዝብለካ ግን ኣብ ሻምፒዮን ኣይትሪኣን። መጀመርታ እኮ ድሕሪ ናጽነት ቀዳማይ እግሮም ከይዶም ኣብ ሱዳንስ ዋንጫ ሒዞም ዝመጹ ጋንታ እያ። ስለዚ ሲ ዳርጋ መብዛሕትኡ ግዜ ዋላ ንጆክ ታይም ዝብሉ ጋንታ ሜሎቲ ዋንጫ ኣምጽአ ዝበሃለሉ ግዜ ነይሩ። ኖና ሃገራዊት ጋንታ ማለት እዩ። ስለዚ ሲ ኣነ ብጣዕሚ እዩ ዝገርመኒ። ብዙሕ ሰብ እዩ ዝሓተላ እዛ ሕቶ እዚኣ። እዚ ንዓና እውን ገርመና እዩ። ሓደ እንታይ ነይሩ መስለካ እቲ ዋላ ኣባና ግዜ እውን ኣባና ችፖሊን ትኣክል ጋንታ ስዒርና ዋልያ ተዳኺማ ኣብ ዝነበረትሉ ግዜ ንኣዲስ ኣበባ ጥሎ ማለፍ ውድድር ንክንመጽእ ብዋልያ ሳዒርና ተሪፍና ኢና። ዋንጫ ስኢንና ኢና። ዕድል ኣይነበረን ሜሎት፣ ዕድል የብላን ጋንታ ጋንታ። ዋላ ኣባና እውን ዕድል ኣይነበረን፣ ዋላ ኣብ ዳሕራይ እውን ዕድል ኣይነበረን። ህንጥዩነትካ ነይሩ። ህንጥዩነት። ህንጥዩነት ነይሩ። ባህጊ ነይሩ በቃ። ዋንጫ ናይ እወ። ጭቡጥ ንገብሮ ነይርና። እቲ ዓቕሚ ተጻወቲ እንድሕር ሪኢኻዮም ሕጂ ከም ዝበልካዮ 11 ተጻወቲ እውን ዘምረጸትሉ ግዜ ነይሩ ሜሎቲ። 11 እዮም ሲ ኣብ ሰሌክሽን ናይ ኤርትራ፣ ኣብ ናሽናል ቲም ናይ ኤርትራ ነይሮም። ሰሌክሽን ተሪፉ ሽዑ ኤርትራ ናጽነት ወሲዳ ናይ ኤርትራ ናሽናል ቲም ዘቖመትሉ 11 እዮም ተጻወቲ ዝኣተውሉ ግዜ እውን ነይሩ። ግን እቲ ኣብቲ ግዜ እቲ ግን ህንጥዩነት ነይሩ፣ እቲ ድሌት ነይሩ፣ ዕድል ግን ኣይገበርናን። ነቲ ጋንታ እውን እዚ ዓብዪ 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 ሕማም ምኾነ ነይሩ ማለት እዩ። ሰለስተ ግዜ ኢና ካብ ዋንጫ ተሪፍና፣ 3 ዓመት ኣከታቲልና ካልኣይቲ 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 ወፂና። ስለዚ እቲ ህንጥዩነትን እቲ ዕድል ዘይምርካብን እየ ዝብሎ ኣነ። ካልእ ዓቕሚ ዋላ ሓደ ዝጎድል ኣይነበረን። ዳሕረወይቲ ሜሎቲ ዝመፀት ስቲል ስጋ ሕጂ ወረ ኣለና ኣብ ናይ ጋንታ ጥዕና ኣላ ንምሉኦም እዮም ዘለዎ ማለት እዩ። ከምታ ጋንታ እቲኣ ኣይነበረትን እየ ዝነግረካ። ግን ዕድል ኣይነበረን። እዚ እየ ክብሎ ዝኽእል ኣነ። ካብ ናይ ኤርትራ ተጻወቶት ብሓፈሻ ከምኡ እውን ብጋንታ ተድንቓ ወይ ተድንቖ ብውልቂ ካብቲ ንስኻ ሃብታም ተመክሮ ዘለካ መን ተድንቕ? ከም ጋንታ ከምኡ እውን ከም ውልቂ ኣብ ናይ ሃገርና እየ ዝብል ዘለኹ። እወ፣ ሕጂ ተጻዋታይ እንታይ ይመስለካ? ንተጻዋታይ ግዜ ግዜ ኣለዎ። ምሳሌ ኢዮብ ኣብዚ ዓመት እዚኣ ሓያል ነይሩ። ኔክስት ኢዮብ ይቕጽል ድዩ ኣይቅጽልን? ወይ ብማህረምቲ ይኸውን ወይ ኮንዲሽን ደይምሕላው ይኸውን። ከምሳት ምቅንናስ ናይ ተጻወቲ ኣሎ። ክሶ ጽቡቕ መጺኡ ዝብሎ ጠፊኡ እዩ። ኣነ ኣብ ኤርትራ ዘድንቖም ክልተ ሰባት እዮም። ጀሚሮም ከይቀነሱ ወይ ዋላ ሓደ መዓልቲ ዋላ ሓደ ግዜ እውን ሓደ ዓመት እውን ይኹን ክእለቶም ከይቀነሱ ዝወስዱ ክልተ ሰባት እዮም። እዚኦም ከዓ ገሬን ናይ ችፖሊን ጋሻው ናይ ዋልያን እዮም። እዛ ዓመት እዚኣ ገሬ ከምዚ ኮይና ኢልካዮ ኣይትፈልጥን ኢኻ። ኩሉ ግዜ ፊት እያ። ጋሻው እውን ከምኡ ነይሩ፣ ተፈራ እውን ከምኡ ነይሩ። ኣጋጣሚ ናይ ጥዕና ጉዳይ ኣጋጢምዎ። እወ፣ ፋንጁዕ እውን ነይሩ፣ ኣታዊ ወፃኢ ነይሩ። ፋንጁዕ ዳሕራይ ናብዚ መፂኡ፣ ናብ ኣዲስ ኣበባ ኤልፓ መፂኡ። ኣብ መንጎ ተኣሽሙ ተፈልዩ ማለት እዩ። እዞም ክልተ ሰባት ዝበልኩኻ ግን ፈጺሞም ዋላ ሓንቲ ከይቀነሱ ካብ ኩዕሶ ዝተኣልዩ ሰባት እዚኦም እየ ኣነ ዘድንቕ። ብጋንታ ደረጃ? ጋንታ ደረጃ ክድነቕ ተኾይነ መጀመርያ ጋንታ እየ ዘድንቕ። ቀጺለ ጋንታ ቀይሕ ባሕሪ። ምኽንያቱ ምስ ቀይሕ ባሕሪ እንድሕር ትጻወት ኣላ ከይደቀስካ ኢኻ ትሓድር። እቶም ኤለመንት ሞራ እዮም ኣብቲ ቅድሚት ዘለዉ። ብዚ ሚካኤል ኣላ 11። ሚካኤል ቡኛ፣ ኣዎ። ቡኛ ኣላ። ብየማን ተፈራ ኣሎ። ኣብ ማእከል ፋንጅዖን ኮረሬን እዮም ኣለዉ። ኣብ ሚድፊልድ ተመጺኻ ከኣ ኣብርሃን ብርሃነ መላጥን እዮም ዘለዉ። ኣብ ድሕሪት ተመጺኻ ከኣ የማነን ምስግናን ዳዊት ዝኣመሰለ ቦርቴሬን እዮም ዘለዉ። ተረዲእካኒ? ጸጋም ሻገ ኣሎ። ሻገ ኣሎ። ተረዲእካኒ? ብየማን ክፍለ ኣሎ። ወይ ሙለር ኣሎ። ወይ ኣለም ትሪባ ኣሎ። ክፍለ ገብረ መድህን ኣሎ። ስለዚ ድቃስ ዝኸልኣካ ጋንታ ኤልፓ እያ። ካብ ዝገርመካ ግን ኤልፓ ብዙሕ ንዓና ኣይስዕሩናን ነይሮም። እወ፣ እዚ ኸኣ ክሓተካ እንዳሓሰብኩ ደሓን ቀጽል፣ ጽቡቕ ዕላል እዩ። ኤልፓ ኸኣ ንዓና ክስዕሩና ኣይክእሉን ነይሮም። ምኽንያቱ ከምዚ ኣብ ምስ መተዓብይትኻ ወዲ ገዛውትኻ ከምዚ የፈራርሃካ ነይሩ። ሓንሳብ እንድሕር ደንዲንካ ሃሪምካዮ ካልኣይ መዓልቲ ዘይምለሰካ፣ ከምኡ ዓይነት ኤልፓ ሓንሳብ ስለ ዝሰዓርናዮም ደንዲናዮም ነይርና። ኣብ ቺፖሊኒ እንድሕር ኬድካ ግን ቺፖሊኒ ጸወትኦም ራፍ እዩ፣ ጉልበት እዩ። ንሕና ጥቃዕቲ ካረ እዮም፣ በዓል ኣስመላሽ ዋሪ እዮም፣ በዓል ፓቸ እዮም። ስለዚ እዚ ዘድንቓ ጋንታ ቀይሕ ባሕሪ ነይራ፣ ምልእቲ ጋንታ ዝነበረትሉ ግዜ ማለት እዩ። ጽቡቕ። ምስ ናይ ኤልፓ ጽቡቕ ኣርእስቲ እንዲኻ ኣልዒልካ፣ ግን ገሊኦም ብዙሕ ዝዛረብዎ ነገር ኣሎ፣ ዋላ ዳርጋ ብዕላል ከተዕልሎ ትኽእል ነገር ኣሎ። ክለብኩም፣ ክለብ ሜሎቲ ንኤልፓ መጋቢት ነይራ። ንኣብነት ክጠቕሰልካ ኣለ ውልቂ፣ ካብ ቦርቴራ ኣትሒዝካ ይሳቕ ኣሎ። ታሪኽ ዝሰርሐ፣ ዋላ ምስ ጋንታታት ናይ ኢትዮጵያ፣ ምስ ቅዱስ ጊዮርጊስ ትበሃል ታሪኽ ዝሰርሓሉ ኣጋጣሚ ኣሎ። ናይ ማዕረ 1-1 ዝወፅሉ ኣሎ። ካልእ ነብሱ ይምሓሮ ሳምሶም ኣሎ። ቦርቴረ ማለት፣ ካብ ቦርቴረ ኣትሒዝካ እዞም ክልተ ኤልፓ ኣትዮም ነይሮም። ከምፀልካ ካልእ ብዙሓት ዋሪ ኣሎ። ዋሪ እንታይ እዩ ነይሩ? ኩሉ ሰብ ዝፈልጦ እዩ። ዮሴፍ ተኽለ ኣሎ። ዮሴፍ ሜራንተ ማለት እዩ። ፓራዲዞ። ስለዚ እንታይ እዩ? ስለምንታይ? ካልእ እቲ ቅዲ ኣጻውታ ድዩ ወይስ ብኻልእ ንሕና ዘይንፈልጦ፣ ንሕና ናይቲ ሜዳ ጥራሕ ስለ ንፈልጥ ብደገ ዝኸይድ፣ ብደገ ዝግበር መን ነይሩ እዩ ሚስጥር? ሓደ እቲ ኣብ ክለብ ሜሎቲ ናብ ኤልፓ ዝወስድ። እቲ ንጋንታ ቀይሕ ባሕሪ ወይ ኤልፓ ናይ ሜሎቲ ተጻወቲ ንምንታይ ትደልዮም ነይራ እንድሕር ኢልና፣ እቲ ክእለት ናይቶም ተጻወቲ፣ ዓቕሚ ናይቶም ተጻወቲ ነይሩ። ግን ሕጂ ብኢሳቕ ክነግረካ፣ ኣብዚ ንባባ ቀለታ ይዝክሮ ማለት እዩ። ቀለታ ኣስፋ። ጋንታ ቅዱስ ጊዮርጊስ ናብ ኣስመራ መጽያ። ቅዱስ ጊዮርጊስ ትበሃል ከላ ክብለካ እቲ ግዜ እቲ ሙሉጌታ ከበደን ገብረመድህን ሃይለን ኣጥቃዕቲ ዝነበሩሉ ማለት እዩ። ቺፖሊነ ኸኣ ኣብ ኣዲስ ኣበባ ዋንጫ ወሲዶም ንዕረፍቲ ንድሬዳዋ ከይዶም ነይሮም ንኽዛወሩ ማለት እዩ። ሕጂ ካብ ትሬን ነጻ እዮም ነይሮም፣ ኣብ ዕረፍቲ እዮም ነይሮም። ቅዱስ ጊዮርጊስ ናብ ኣስመራ መጽያ ሓደ ውድድር ክትገብር መጽያ። ምሕዝነታዊ። ምሕዝነታዊ ውድድር እዩ። ናቶም ንሳቶም ኢንተርናሽናል ጌም ነይርዎም ጊዮርጊስ እቲ ግዜ እቲ። ቺፖሊኒ ክስዕርዎም ዘይግብኦም፣ ቺፖሊኒ ኣብ ኮንዲሽን ስለ ዘይነበሩ 3-0 ስዒሮሞም። ሰለስተ ጎል ንደሳለ ሙሉጌታ ከበደ እትያትሉ ማለት እዩ። ሓንቲ ጸወታ እዮም መጺኦም። ቅድሚ ዓመት ናህና ናይ ሜሎቲ ባስኬትቦል ኣብ ኣዲስ ኣበባ መጺኣ ዋንጫ ወሲዳ ነይራ። መጠጥ ኮርፖሬሽን ወይ ቢቨሬጅ ኮርፖሬሽን ዝበሃል ናይ መስተ ፋብሪካ ኣብ ሓደ ኮርፖሬሽን ተጠርኒፍና ስለ ዝነበርና፣ ቅዱስ ጊዮርጊስ ነታ ናይ ባስኬት ጋንታና ዓብዪ ግብጃ ገይሮምላ ነይሮም ኣብ ኣዲስ ኣበባ። ኣብ ኣዲስ ኣበባ። ኦኬ። ሕጂ ፋብሪካ ናህና ኸኣ ዕዳ ከፍል ይጽበ ነይሩ። ጊዮርጊስ ኣብዚ ስለ ዝመጽሉ፣ እታ ሰንበት ተጻዊቶም ሰንበት ምሸት ግብጃ ክገብረሎም ደልዩ። ባባ ቀለታ መጺኡ ፋብሪካ ከይትገብሩሎም ኢሉ። ምኽንያቱ ጊዮርጊስ ኣብዚ ንዓና ቺፖሊን ስዒሮማ እንድሕር ከይዱ፣ ጽባሕ ኣብ ኣዲስ ኣበባ ኣይደቅሱናን እዮም። ስለዚ ኪኖ ጋንትኡ ሓሲቡ እዩ ከምዚ ዝገብር ነይሩ። ነጊረካ እየ ቀዲመ። ንኹለን ጋንታታት ሓደ ክመጻሉ፣ ብዛዕባ ሃገር ይሓስብ ነይሩ። ኢሳቕ ቡርቴረ ከመይ ኢሉ እዩ ክለብ ቀይሕ ባሕሪ ክጽንበር ክኢሉ? ከምቲ ኣቐዲመ ዝበልኩኻ፣ ጊዮርጊስ መጺኦም ንቺፖሊን ስዒሮማ ስለ ዝነበሩ 3-0፣ ባባ ቀለታ እዚኦም እንድሕር ናብዚኣ ስዒሮምና እንድሕር ከይዶም፣ ጽባሕ ኣብ ኣዲስ ኣበባ ኣይደቅሱናን እዮም። ስለዚ ካብ ኣስመራ ተሳዒሮም ክወፁ ኣለዎም። እዚ ምስ ቀይሕ ባሕሪ ክፃወቱ ኣለዎም ተባሂሉ። ጊዮርጊስ ከዓ ክኸዱ ተበጊሶም። ይዛወሩ ተባሂሉ። ሰሉስ ንባፅዕ ከም ዝኸዱ ተገይሮም ጊዮርጊስ ማለት እዩ። ስለዚ ኣብቲ ግዜ እቲ ጋንታ ቀይሕ ባሕሪ ፖርቴሮ ኣይነበራን። ኣብ ፋብሪካ ክመፅእ ከሎ ንሕና ናይ ፋብሪካ ሰራሕተኛታት ስለ ዝነበርና፣ ቀለ ተስፋ እዩ ቀለ ተስፋ ፋብሪካ ሜሎቲ ፋብሪካ ክመፅእ ከሎ ባባ ቀለታ ንሕና ሰራሕተኛታት ስለ ዝነበርና ምስ ረኣናዮ ኢሳቅ ከም ዝወስዳ ፈሊጥና። ውው ኢልና ማለት እዩ። ኢሳቅ ተወሲድዋ ኣይትምለሰካ፣ ኢሳቅ ዝመስል ፖርቴሮ ኢኻ ትከስር። ስለዚ ግደፉ ኢልናዮም ንመራሕትና ማለት እዩ። መራሕትና እውን ከልኪሎሞ ነይሮም። ግን ባባ ቀለታ እንታይ ኢልዎም እቲ ግዜ እቲ ብዛዕባ ቀይሕ ባሕሪ ትሕሰቡ፣ ብዛዕባ ጋንታታት ኣስመራ፣ ብዛዕባ ጋንታታት ናይ ኤርትራ ሕሰቡ። እዚኦም ካብ ኣስመራ ሳዒሮም ክወፁ ኣለዎም። ስለዚ ኢሳቅ ንሓንቲ ፀወታ ክትኮኑ ኣለኩም ኢሉ። እዚ ዘምፅኦ ነጥብታት እውን ኣእማኒ ስለ ዝነበረ ኢሳቅ ከይዳ ማለት እዩ። ኢሳቅ ከይዳ ጊዮርጊስ ቀይሕ ባሕሪ ፀወታ ጀሚሩ። ቀዳመይቲ ጎል ጊዮርጊስ እዮም ኣእትዮም። ገብረ መድህን ኣእትዩ፣ 1-0 ነይሮም። ሓር ኣብዚ ቅልጣፈ ወይ ብቕዓት ናይ ተፈራ እየ ክነግረካ። ኮርኔር ዝወፀት ኩዕሶ ተጨዲፋ ተኸደት ኩዕሶ ፖርቴሮ ቤተም ዝበሃል ናይ ጊዮርጊስ ፖርቴሮ ነይሩ። ክርክባ ክመልሳ ሓሲቡ ኮርኔር ስለ ዝወፀቶ ላዕጠጥ እንዳበለ ቀስ እንዳበለ ክምለስ ከሎ ተፈራ ኣስተውዒሉሉ። ነቶም ኩዕሶ ዘቐብሉ ኣይተፀበየን። ጎዮ ከይዱ እታ ኩዕሶ ትኽል ኣቢሉ ሃሪሟ በረኸት ዘሚካኤል ቴስታ ኣእትይዋ 1-1 ወፂኦም ማለት እዩ። ድሕሪ እዚ መስሓቅ ኮነና። ኢሳቅ ኣብ ፀወታ ክነግረካ፣ ገብረ መድህን ሓያል ሹት ነይርዎ። ሹት ሃሪምላ መሊሳታ። እታ ኩዕሶ ተመሊሳ ናብ ገብረ መድህን መፅያ። እንደገና ሹት ሃሪሙ ኢሳቅ መሊሳት። ሳልሳይ ናይ ህልኽ እታ ኩዕሶ ናብ ገብረ መድህን መፅያ። ሓያል ሹት ምስ ሃረመ፣ 90 ዲግሪ ምስ ሃረመ፣ እሳ ፓንች ገይራ ኣውፅያት። ኣውፅያት። ከይዱ ንኢሳቅ ስዒምዋ ማለት እዩ። ገብረ መድህን ሃይለ። ገብረ መድህን ሃይለ ኣድኒቑ ከይዱ ስዒምዋ ማለት እዩ። ምሸት ኣብ ፋብሪካ ናይ ሜሎቲ ግብጃ ስለ ዝነበረ ኮፍ ኣባህላና ንምልላይ ተባሂሉ ሓደ ጊዮርጊስ እቲ ግብጃ ሕጂ ንሌላ ተባሂሉ እዩ። ንሌላ እዩ። ተባሂሉ። ንሌላን ንዖም ንኽብርን ተባሂሉ እዩ። ኦኬ። ሕጂ ኮፍ ኣባህላ ሓደ ጊዮርጊስ፣ ሓደ ሜሎቲ፣ ሓደ ጊዮርጊስ፣ ሓደ ሜሎቲ። ባስኬት እውን ምሳና ነይሮም። ኦኬ። ሕጂ ንዓይ ብፀጋመይ ኣረጋዊ በርሄ 3 ቁፅሪ ዝፃወት ነበረ ናይ ጊዮርጊስ ነይሩ። ኣብ ማእከል ኣነ ነይረ፣ ብየማነይ ከዓ ገብረ መድህን ሃይለ ነይሩ። ብቕድመይ ከዓ ሰሎሞን ዲቾ ነይሩ። ኢሳቅ ኤልፓ ወዲኣ ፀወታ ተሓፃፂባ ናብ ፋብሪካ ምስ መፀት ገብረ መድህን ርእይዋ። እንዴ ኢሉ። እንዴ ኤርትራ በረኛ በብድር ነው እንዴ? ብለቓሕ ዲኹም ብለቓሕ ድዩ ትፃወቱ ገለ ተባሂሉ። ስለዚ ኢሳቅ በታ ዕለት እያ ምስ ወፀት ክትምለስ ኣይከኣለትን። ምኽንያቱ ኣብዚ እቶም ኣካየድቲ ናይቲ ግዜ እቲ ዝነበሩ ንዓኻ ኣይኮኑን ዝሕዙኻ ወይ ንዓኻ ኣይኮኑን ናብ ኣዴታትካ እዮም ዝኸዱ። ባባ ቀለታ ሕጂ ክእለት ዝነበሮ እንታይ እዩ? ናብ ኣዴኻ እዩ ዝኸይድ። ገዝኡ ኣበይ እዩ ዝተፃወታይ እዚ? ኣብዛ ከምዚኣ ገዛኻ እንድሕር ፈሊጥዋ ናብ ኣዴኻ ኸይድ። እስኺ ክሳዕ መዓስ ኢኺ ብዕንጨይቲ ስንክቲ? ዓይንኺ ክትዓውሪ ነዚ ወሊድኪ 220 ኤሌክትሪክ ከእትወልኪ ወድኺ ምሳይ ክፃወት ተዛረብዮ። 220 ኣምፂኡ ተኽለላ ነይሩ ነዴኻ ማለት እዩ። ስለዚ ኣዴኻ ኣውረካ ይደልኛ ካብ ኣዴኻ ዝበለፀ የብልካ። ትኽክል። ሳእቡ ጌራ ከይዳ ማለት እዩ። ዋሪ እውን ከምኡ እዩ። ዋሪን ኣስመላሽን ኣብቲ መጨረሻ ናብ ጋንታታት ክኸዳ ደልየን። ዋሪ ንመልሽም ወሲዶማ፣ ኤልፓ ደልዮማ፣ ኣስመላሽ ከዓ ቺፖሊኒ። ቺፖሊኒ። ሕጂ እዚ እውን ናይ ኣስመላሽ ሓደ ዛንታ ክነግረካ እየ። ኣስመላሽ ትሬን ትቦክር። ትሬን ትተርፍ። ኣስመላሽ ተኾንካ ትበልካ ሓንሳብ ሓሚመ ብል፣ ሓንሳብ ገለ ዕጢጥ ይብል። ሶ ኦልሬዲ ጋንታ ውዲ እዩ ዘሎ ምስ ቺፖሊኒ። ቺፖሊኒ። ኮንትራት ክሕደስ ናይ ምፍርም ናይ 2 ዓመት ኢኻ ትፍርም ነርካ። ሓደ ተፃዋታይ 2 ዓመት እዩ ዝፍርም ነይሩ ምስ ሓንቲ ጋንታ። ፈርም ተተባለት ከዓ ምፍራም ኣብያ። ብርሃነ ወዲ ገሬ ንብሎ ናህና ፀሓፊ ዝነበረ ሳምና ናይ ተፃወቲ ትሬን ወዲእና ምስ መፀና ሳምና፣ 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 ናይ ሳምና ፈርሙ እንዳበለ ኣስመላሽ ኣፈሪሞ። ተረዲካኒ? አዎ። እቲ ኮንትራት እዩ ደፈርሞ ዘሎ። እሱ ግን ናይ ሳምና መሲሉ። ኣስመላሽ ናይ ሳምና ኢላ ኣፈሪሞ። አዎ። ሽዑ ኣባ ተተባህለት ከምዚ ዕጢጢ ጀሚረ። እንታይ ኣነ እኮ ወረቐት ይሃቡኒ። እንታይ ወረቐትካ 2 ዓመት ኮንትራት ገና ኣለካ። ከመይ ገይረ? ከመይ ገይረ? ኣለካ። እቲ ናይ ሳምና ዝፈረምካዮ እኮ ኮንትራት ናይ ኩዕሶ እዩ። ፈትወት 2 ዓመት ጸኒሓ፣ ኣብ ሳልሳይ ዓመት ሓደ ዓመት ምስ ቺፖዲን ተጻዊታ ማለት እዩ። ስለዚ ጋንታታት እቶም ሓለፍቲ ዝነበሩ፣ ምሳሌ ክንርስዖ ዘይብልና ናስር እንዳ እኽሊ ናይ ኣዱሊስ ቴክኒኮ ዝነበረ፣ እሱ ኸዓ ገዛኻ ሓትት፣ ኣብ ገዛኻ ከይዱ ንስኻ ኣብ ዘይብሉ ኩንታል ጣፍ ኣብ ገዛ ካበይ ካብ ጅቡ እዩ። በዓል ግርማይ በርሀ ናይ ኣዱሊስ ካበይ ይምፅኦኒ ካብ ጅቦም ጋንታታት ንምድልዳል ማለት እዩ። ስለዚ እቲ ተፃዋታይን እቲ ኣካየድን ተፃወቲ ንምድላይ ተኣሽሙ ነይሩ። ስለዚ ምሳሌ በዓል ሜሎቲ እውን በዓል ተስፋንኪኤል ወልደዳዊት ባሮያል፣ በዓል ካሕሳይ ዘጎ ኣስመላሽ፣ ባርቸንትሮ ዋና ዝነበረ ስብሃት ላፕ፣ እዚኦም ክርስዑ የብሎምን። ንበዓል ጨዓይ ንበዓል ወዲ ሻምበል ናብ ሜሎቲ ክመፁ፣ ንበዓል ዮናታን ናብ ሜሎቲ ክቕፅሉ፣ እዚ መዓት ገንዘብ እዮም ኣፍሲሶም። ተረዲእካኒ? ስለዚ ናይ ጋንታ ምድልዳል ድሌትን ነይሩ ማለት እዩ። ስለዚ እዚ እዩ ነተን ጋንታታት ዘበራትዐንን ዘሐይለን ነይሩ። እዚ ናይ ሜሎቲ ተፃወቲ ብከምዚ ኣገባብ እዮም ከይዶም። ዮሴፍ ፓራዲዞ ፖኬት እዩ ነይሩ። ፖኬት ካ ትሕዞ ኣይትኽእል ኢና፣ ቀዋሚ ሰራሕተኛ ስለ ዘይኮነ። ኮንትራት ምስ ወደአ ናብ ኤልፓ ከይዱ። ኦኬ፣ ጽቡቕ። ኣዝዩ ዕላልና ኣዝዩ ምቁርን ሰሓብን እዩ ዘሎ። ታሪኻዊ ስለ ዝኾነ ኸዓ ክስነድ ዘለዎ እዩ። ሕጂ እንታይ እየ ክብለካ ደልየ፣ ንድሕሪት ምልስ ኢለ ገለ ሕቶታት ክሓተካ እየ። ናይ ኩዕሶ እግሪ ናይ ሞያኻ መን እዩ ጸሊካ ኣብዚ ደረጃ እዚ ክትበጽሕ ምኽኣልካ? ኦኬ። ንዓይ ናብዚ ኩዕሶ ንክፃወት ዝጸለወኒ ሓደ መጀመርያ ወላዲይ ተፃዋታይ ኩዕሶ እግሪ እዩ ነይሩ። ኣቦይ ዮሃንስ ሃይለ ናይ ኤርትራ ትብል ኣብ ግዜ ሃይለ ስላሴ ናይ ጥልያን ጋንታ ነይራ፣ ናታ ተፃዋታይ ነይሩ። ግን ኣየርከብኩሉን ክፃወት፣ ኣነ እሱ ኣይኮነን ታሪኽና ክነግረካ ኢለ እምበር ኣይጸለወንን ናይ ኣቦይ። ንዓይ ዝጸለወኒ ኣምባሳደር ግርማይ ገብረማርያም፣ ኣብ ኣሜሪካ ኣምባሳደር ዝነበረ ግርማይ ሳንቲም ናይ ለገጭዋ ነጸላ መንደቕ እዩ ነይሩ። ሕጂ እቲ ግዜ እቲ ቱታ ናይ ጋንታ ከምዚ ኣባና ዝነበረ ኣብቲ ጋንታ ኣይኮነን ዝተሓዝ ነይሩ፣ ኣብ ገዝኦም እዩ ነይሩ። ተወልደ ወዲንኬዮ ናይ ለገጭዋ ኣብ ደቤስቶ ዝበሃል ቦታ ንገዛውትና መኪና ከዱ ክመፁ ከለዉ ንግሆ ተሲእና ሰዓት 6:30 ተሲእና ኣብ ኣፍ ደገ ኢና ግርማይ ሳንቲም ኮፍ ንብል ነርና። እንታይ ክንርኢ? ቱታ ገይሩ ናይ ለገጭዋ ሽጎማኖ ኣብ ክሳዱ ገይሩ ንክወፅእ በቃ። ንዑ እንድሕር ሪኢኻዮ በቃ ከምዚ ንስኻ ከምኡ ዝኾንካ ኮይኑ እዩ ዝስምዓካ ነይሩ። ተወሳኺ ኣብ ሓወይ ስዉእ ምስግና ትኩእ ናይ ዩኒየር ተፃዋታይ እውን ነይሩ። ናቱ ሳኬት ሕዘሉ ነይረ። እሱ ዝጅምር ሰዓት 8 ናይ ንግሆ እዩ። ኣነ ገዝኡ ዝኸይድ ሳኬት ክስከም ሰዓት 6 ናይ ንግሆ እዩ። እታ ሳኬት ምሓዝ ንባዕላ ንዓይ ተፃዋታይ ትገብረኒ ነይሩ። እዚ ከምዚ ክኸውን ኣለኒ፣ ከምዚ ክመፅእ ኣለኒ። እዚ እዩ። ናይ ገዲል ፎሮምያ እውን ገዲል ናይ ኣዱሊስ ዘይኮነ ገዲል የማነ ምሕፁን ገዲል እውን ናቱ ግደ እውን ቀሊል ኣይኮነን ማለት እዩ። ንሕና ፎሮምያ ሰሪ ኤ፣ ሰሪ ቢ፣ ሰሪ ቺ፣ ሰሪ ኤፍ እናበለ ስጋብ ሰሪ ኤች ይኸይድ ነይሩ ጋንታታት። ንሕና ፃዕዳ ማልያ ግዜና ኣብ መደበር ጅዋ ዝበሃል ናይጀርያዊ ነይሩ ቲንታ። ተረዲካኒ? 10 ሳንቲም ቲንታ ትገዝእ፣ ሳንኬሎ ማይ ትገብረላ። ተኣልከንተን ማልያ ቀይሕ ይኾናልካ፣ ፒሮ ጌርካ፣ ቆፅሊ ጌርካ፣ ባሎ ንኩዕሶ ጎማ ነይረ። መመዝገቢ ክንደይ ትኸፍል ነይርካ መስለካ ኣብ ገዲል? 10 ሳንቲም። 10 ሳንቲም ክብርቲ እያ ሽዑ። ኣብቲ ጎደና ሰራየ እዩ ዝውዕል ነይሩ። ባባ ገዲል መዝገበና ትብሎ፣ ክንደይ ኢኻ ትፃወት? 10 ደቂቕ። 10 ደቂቕ ሽዑ ብዙሕ እዩ። እታ ፎሮምያ ሜዳ ኣብ ኣርባዕተ መቕላ ነይሩ። ኖራ ገይሩ። 10 ደቂቕ ኣቲኻ ትፃወት፣ ፀወታ ኣይኮን ዝኾንካ ዝስምዓካ። እዚታት እዩ እቲ ንዓይ ናብዚ ንክመፅእ ዝገበረኒ። ኣብ ከባቢ ፎሮምያ ምዕባየይ ንባዕሉ፣ እቲ ሜዳ ምዕባየይ ንባዕሉ። ምሳ እዚኣቶም ናተይ ተኣሽሙ ክጠቕሶም ዝኽእል። ጽቡቕ። ከምቲ ኣቐዲመ ንድሕሪት መሊሰ ዝሓተትኩኻ፣ ኣብ ሳልሳይ ዋንጫ ኣፍሪቃ ሃገራዊት ጋንታ ኢትዮጵያ ተዓዊታ ነይራ። ኣብ ኢትዮጵያ ዝተኻየደ ሰለስተ ሃገራት ዝተሳተፍዎ፣ ንግብፂ 4 ብ2 ስዒራ ዋንጫ ጨቢጣ ነይራ። ኣብዚ እዋን እዚ ኣብ ኢትዮጵያ ዝተኻየደሉ ዝነበረ ግዜ ውድድር ንሃገራዊት ጋንታ ኢትዮጵያ ዝወከሉ 12 ኤርትራውያን እያ ኣምሪፃ ነይራ ሃገራዊት ጋንታ ኢትዮጵያ። ካብዞም 12 ተፃወቶት እቶም ክልተ ሪዘርቭ ነይሮም፣ እቶም ዝተሳተፉ ኸዓ ትሽዓተ ሸሞንተ ኸዓ ኣትዮም ኸዓ ነታ ጋንታ ከዕውትዋ። ብጀካ መንግስቱ ወርቁ እተን ዝተረፋ ብምሉአን ኤርትራውያን እዮም ኣትዮም። ነታ ዋንጫ ከዓ ስጋ ሕጂ ተዘካሪት ኮይና ትነብር ዘላ እዋ። ዋንጫ ኣፍሪቃ ከዓ በዞም ክንጠቕሶም ዝጸናሕና ኤርትራውያን እያ መፅያ። ብድሕሪኡ ግን እንድሕር ርኢኻዮ እቲ ታሪክ ቀስ ብቐስ እንዳቐነሰ እንዳቐነሰ እዩ ነታ ንኢትዮጵያ ወኪላ ትመፅእ ዝነበረ። ድሕሪኡ ኣብ ግዜ ደርጊ ተራኸ ውሕዳት እዩ። ወላ ብሽም ክንጠቕሶም ንኽእል ኢና። እንታይ እዩ እቲ ከቐንሶ ዝኸኣለ ነቲ ምርጫ? ምኽንያቱ ኣብ ሓደ መፅሓፍ ሲ ኣብ ቀርኒ ኣፍሪቃ፣ ኖ፣ ኣብ ሙሉእ ኣፍሪቃ ሲ ለውጢ ዝገበረ ኣቶ ይድነቃቸው ተሰማ ተሰማ። እንታይ ኢሎም መስለካ? ደስ ዝበለኒ ፅሑፍ እዩ። እዚ ቦርቴረ ተወርዊሩ ናይ ምውፃእ ወይ ከዓ ናይ ምድሓን ወይ ከዓ ናይ ምቁላብ ሲ ካብ ጋንታታት ከምኡ እውን ውልቀ ሰባት ናይ ኤርትራ ተፃወትቲ እዮም ንኢትዮጵያ እትዮም ዝብል ፅሑፍ ኣሎ። መረጋገፂ ኣሎ፣ ኣሎ፣ ኣሎ። ስለዚ ምዕባለ ናይ ኢትዮጵያ ኩዕሶ ሲ ተራ ኤርትራ ኣዝዩ ዕዙዝ እዩ። ብዙሕ ክጠቅስ ምኽኣልና። ስለዚ እቲ ቃለ ምሕተትና ሓፂር ስለ ዝኾነ እዚ ካልእ መዓልቲ ከነርክበሉ ኢና። ምኽንያቱ ምስቲ ሃብታም ተመክሮኻ ካብ ኩዕሶ ወፃኢ ወላ እኮ ናይ ምስናድ ክእለት ኣለካ ካብ ብፅናዕኮ፣ ከምኡ እውን ብምምሕዳር ሸነኽ ንሜሎቲ ኣብዚ ደረጃ ዘብፃሕካ ኢኻ። ተራ ንሃገራዊት ጋንታ ዓብዪ ኢኻ ተፃዊትካ። ምኽንያቱ ካብቶም ዘምረፅካስ ብዋና ፀሓፊ ኢኻ ነይርካ። ስለዚ ኣጠቓልል ኣቢልካ ክትምልሰለይ ዝደሊ። እዚ ኣድልዎ ነይሩ ድሕሪ ኣብቲ መጨረሻ። እዚ ክኽወል ዘይግብኦ ነገራት እዩ። ኣድልዎ ነይሩ።